ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ እምበኣር መቐጸልታ ናይቲ ዝሓለፈ ኣብ ዞባ ሰሜናዊ ቀይሕ ባሕሪ ወደባዊት ከተማ ምጽዋዕ ኮይኑ ዝተኻየደ ቀዳማይ መድረኽ ውድድር ናይ ተማሃሮ ካልኣይ ደረጃ ኣብያተ ትምህርቲ፣ ሎሚ እውን ካልኣይ መድረኽ ናቱ ሒዝና ቀሪብና ኣለና። ምሳና ክትጸንሑ ዕድሜና እዩ። እምበኣር ተወዳደርቲ ናብ መድረኽ ክዕድም እየ። ዶሪና ዳንኤል፣ እሰይ መድሃኔ፣ ሜላት ብርሃነ፣ ኢብራሂም ዓሊ። ሕራይ፣ ዶሪና፣ ካበይ ቤት ትምህርቲ ኢኺ? ካብ ቤት ትምህርቲ እምባገደን። ክንደይ ክፍሊ ኢኺ ትመሃሪ? 11th grade። ኦ፣ 11th ንሳዋ ሕጂ ትወርዲ ኢኺ ማለት እዩ። በታ ቀዳመይቲ ሕቶ ክንጅምር ኢና ዶሪና። ኣስተውዒልኪ መልሲ ኢኺ። ስርዓት ደርግ ንሻብዓይ ወራሩ ካልኣይ ገጽ ወፍሪ ቀይሕ ኮኾብ ዝብል ስያመ እዩ ሂብዎ። ተጋደልቲ ህዝባዊ ሰራዊት ከ እንታይ ኢሎም ይጽውዕዎ ነይሮም? ነቲ ቀይሕ ኮኾብ ማለት ድዩ? ስርዓት ደርግ ንሻብዓይ ወራሩ ካልኣይ ገጽ ወፍሪ ቀይሕ ኮኾብ ኢሉ ሰይምዎ ነይሩ። ህዝባዊ ሰራዊት ከ እንታይ ኢሉ ይጽውዖ ነይሩ? ኣጆኺ፣ ግዜኺ ተጠቐምሉ። ኣብ ሓምሻይ ወራር ማለት ድዩ? ኣብ ሓምሻይ ወራር ገለ ኢሎም ይጽውዖ። ጅግንነት። ኣይመለስክያን። ካልኣይ ገጽ ወፍሪ ቀይሕ ኮኾብ ተባሂሉ ዝጽዋዕ ዝነበረ ወራር ወይ ድማ ሻውዓይ ወራር እዩ። እቲ ካልኣይ ሽሙ ድማ ሰላሕታ ወራር ተባሂሉ እዩ ዝጽዋዕ ነይሩ። ህዝባዊ ሰራዊት ንሻውዓይ ወራር ሰላሕታ ወራር ኢሎም ዝጽውዕዎ ነይሮም። ሕራይ እሰይ፣ እንኳዕ ደሓን ጸናሕካ። እንኳዕ ደሓን ጸናሕኩም። ክንደይ ክፍሊ ኢኻ እሰይ? ታሽዓይ። ታሽዓይ ክፍሊ። ኦኬ፣ ኣበይ ቤት ትምህርቲ ኢኻ ትመሃር? ቤት ትምህርቲ እምባገደን። ታሪኽ ወይ ሂስትሪ ትፈቱ ዲኻ? ኦ፣ ፈቴ። ናብ ዝምባለኻ ነበይ እዩ? ማሕበራዊ ስነ ፍልጠት ዋላ እቲ ባህርያዊ ስነ ፍልጠት? ናብ ባህርያዊ ስነ ፍልጠት እየ። ግን ታሪኽ ከኣ ትፈቱ ኢኻ? ስለምንታይ ኢኻ ትፈትዎ? እቲ ናተይ ሆቢ ሲ ኩሉ ግዜ ኣብ ናተይ ዕረፍቲ ክኾን ከሎ ዝበዝሐ ግዜ ናይ ታሪኽ ህዝቢ ኤርትራ ወይ ከዓ ብዛዕባ ታሪኽ ዝተኣሰር ከም እፈቱ እየ። ኦ፣ ጽቡቕ። እሞ ከይተጋግኻ ኢኻ ኩሉ ክትምልሶ ማለት እዩ ሎማዓንቲ። ኣነ ከምኡ እሓስብ። ከምኡ ትሓስብ። በቃ በል፣ ኣስተውዒልካ ስምዓኒ ኢኻ መልስ። ስትራተጂያዊ ምዝላቕ ክካየድ ምስ ተወሰነ፣ ሰውራ ኤርትራ ክንደይ ዝኣክል ወራራት ስርዓት ደርግ መኪቱ? ኣዮ ማለት እዩ። ወራራት፣ ወላ ሓደ ወራራት ኣይመክትን። ካብ ምዝላቕ እዩ ቀዳማይ ወራር ኢሉ ጀሚሩ ማለት እዩ። ካብኡ እናዝለቐ መጺኡ። እስኪ ቁሩብ እንዳብራህካ ኪድ። ስትራተጂያዊ ምዝላቕ ቅድሚ ምክያዱ ሲ፣ ዝበዝሐ ኣብ 77 ማለት ዝበዝሐ ቦታታት ኤርትራ ኣብ ትሕቲ ህዝባዊ ሰራዊት ነይሩ። ድሕሪ ሽዑ ካብ ሕብረት ሶቪየት ዝበዝሐ ምስ መጸ፣ ካብኡ ካብ ሽዑ ኣብቲ ቀዳማይ ወራር ካብ ናይ ደቡብን ምዕራባውን እናዝለቐ እናዝለቐ ኣብ መወዳእታ ናብቲ ንሱ ዝሓሰቦ ናብ ሰሜናዊ ምብራቕ ሳሕል ወይ ከዓ ናብ ሳሕል ዝበሃል ቦታ መጺኡ ማለት እዩ። ሕጂ ቅድሚ ኣብ ምጥቃዕ ነይሩ ማለት እዩ። እዛ ሕቶ ይመለስካየን ኣለኻ። ስትራተጂያዊ ምዝላቕ ክካየድ ምስ ተወሰነ፣ ሰውራ ኤርትራ ሸሞንተ ወራራት ናይ ደርጊ እዩ መኪቱ። ካብቲ ሻምናይ ወራር ወይ ድማ ካብኡ ኣብ ዘለወሉ ግዜ እዩ ናብ ናይ ምጥቃዕ መድረኽ ተሰጋጊሩ እምበር፣ ቅድሚኡ ኣብ ዝነበረሉ ግዜ ኣብ ናይ ምክልኻል መድረኽ እዩ ነይሩ ማለት እዩ። ሜላት ብርሃነ። ሜላት፣ ክንደይ ክፍሊ ኢኺ ትመሃሪ? 10ይ። 10ይ። ካበይ ቤት ትምህርቲ ኢኺ? ቤት ትምህርቲ እምባገደም። ኦኬ፣ ቡያ ትከታተልያ ዲኺ? እወ፣ እከታተላ እየ። ስለዚ እቲ ዓይነት ሕቶታት ወይ ገለ ትፈልጢ ኢኺ ማለት እዩ? እወ፣ እፈልጦ እየ። ተንብቢ ዶ ናይ ታሪኽ መጽሓፍቲ? ብብዝሒ እኮ የንብብን ግን፣ ዝያዳ ግን ኣብቲ ናይ ንመሃሮ ናይ ካሪክለምስ ይመጽእ እዩ፣ ማለት ይተናኸፎ እዩ። ብኡ መልክዕ ዘይኮይኑስ ብዙሕ መጽሓፍቲ ይንብብኒ፣ ዝያዳ ዝጸቅጥ ግን ኣብ ጋዜጣ እዩ። ኦኬ፣ ጽቡቕ። ኣብ ጋዜጣ ዝወጽእ ጽሑፋት እውን ምስ ታሪኽ ተኣሳሰር ተንብብዮ ኢኺ ማለት እዩ። እወ። ኦኬ፣ ግርም። ሕራይ፣ ሕቶ ኣስተውዒልኪ መልስያ ኢኺ። ሕራይ፣ ብመሰረት ውጥን ስርሒት ፈንቅል ናይ 0 ሰዓት መጥቃዕቲ መዓስ ነይሩ? ዕለትን ሰዓትን ጥቐሲ። ሰዓት 1 ናይ ለይቲ። ዕለት? 11 ለካቲት። ወርሒ 1990። ኦ፣ ጽቡቕ። ሰለስተ ነጥቢ መሊስኪ ኣለኺ። ምኽንያቱ 8 ለካቲት 1990 ሰዓት 1 ናይ ለይቲ እዩ። ናይታ ዕለት ጥራይ ሰለስተ ነጥቢ ሂቦም ከለዉ ደያኑ። ኢብራሂም ዓሊ። የስ። ኢብራሂም ክንደይ ክፍሊ ኢኻ? 10ይ ክፍሊ። 10ይ ክፍሊ። ማሕበራዊ ስነ ፍልጠት ዲኻ ባህርያዊ ስነ ፍልጠት? ኣነ ማሕበራዊ ስነ ፍልጠት። ማሕበራዊ ስነ ፍልጠት። እሞ ታሪኽሲ ትፈትዎ ኢኻ ማለት እዩ፣ ዝንባለኻ እዩ። እወ፣ ከምኡ ዝብል ኣነ። ጽቡቕ። ኣበይ ቤት ትምህርቲ ኢኻ ትመሃር? ቤት ትምህርቲ ሰምሃር። ቤት ትምህርቲ ሰምሃር። ሕራይ። ኣብዚ ባጽዕ ዲኻ ተወሊድካ ዓቢኻ? ኣነ ኣብ ሕርጊጎ። ኣብ ሕርጊጎ? እወ። ኦኬ። እሞ ባጽዕ ዘሎ ቦታታት ትፈትዎ ቦታታት ኣሎ ዶ? ኣብዚኣ? እወ፣ ምስ ታሪኻዊ ፍጻሜታት ዘለዎ ወይ ምስ ታሪኽ ምትእስሳር ዘለዎም ቦታታት። ሰሓባ መስኮት ዝብል ኣነ። ሰሓባ ኢኻ ትፈትዋ። ካልእ ቦታታት ከ? ካልእ ከምኡ ኣይኮነን። ኦኬ። ሕራይ። ኣስተውዒልካ በል መልስ ኢኻ። ጎኒ ጎኒ እቲ ንምሕራር ውሽጢ ባጽዕን ጥዋለትን ዝካየድ ዝነበረ ውግእ፣ ካብ 13 ክሳብ 15 ለካቲት ኣብ ዝነበረ መዓልታት ዝበርትዐን ኣዝዩ መሪርን ደማውን ኲናት ኣበየናይ ግንባር ይካየድ ነይሩ? ምብራቓዊ ግንባር። ኣይመለስካያን። ድሕሪ ኣብ ጥዋለትን ባጽዕን ዝተኻየደ መሪር ዝኾነ ውግእ፣ ብድሕሪኡ ኣብ ዝቐጸለ መዓልታት ዝነበረ ኲናት ኣብ ግንባር ጊንዳዕ እዩ ነይሩ። ዶሪና። ኣስተውዒልኪ መልሲ ኢኺ ዶሪና። ህዝባዊ ሰራዊት ምጽዋዕ ንምሕራር ኣብ ግራርን ናቫል ቤዝን ታንክታት ብምኽታት ትንፋስ ዘይህብ መጥቃዕቲ ኣብ ዘካየደሉ፣ ኣብ ግራር ኣብ ሓደ ግዜ ክንደይ ዝኣኽላ ታንክታት ማሪኹ? 150 ታንክታት? ኣይኮነትን። ኣብ ሓደ ግዜ ህዝባዊ ግንባር ዝማረኸን ታንክታት 30 ታንክታት እየን ነይረን። ኣብዚ ግዜ እዚ ማለት እዩ። እሰይ። ኣለኹ። ታሪኽ ትፈቱ ኢኻ እሰይ? እፈትዮ። ዕለት፣ ቁጽሪ ገለ ትሕዝ ዲኻ? ወድሓነ። ብሜላ ዲኻ ትሕዞ ዋላስ ብኸመይ ኣገባብ ጌርካ ትሕዞ? ትሕዝ እንድሕር ኮንካ ከይደራበሸካ። በብቁሩብ ገይረ ዝሕዞ ኣነስ። ዝኾነ ሜላ ትጥቀመሉ ኸ? ንኣብነት ምምስሳል፣ እቲ ዕለት ምስ ዝኾነ ተመሳስሎ ወይ ገለ ትጽዕር ዶ? እወ፣ ሓደ ሓደ ግዜ ኣመሳስሎ እየ። ተመሳስሎ ኢኻ። በል እዚኣ ኣስተውዒልካ መልሳ ኢኻ። ተልእኾ ስርሒት ፈንቅል ንምፍጻም ዝተሰለፈ ናይ ህዝባዊ ሰራዊት ጠቕላላ ሰብኣዊ ዓቕሚ ክንደይ ነይሩ? ጠቕላላ ዝነበረ 13,500። ምሉእ መልሲ። ሜላት፣ ሜላት ኣብ ቁጽርታት ከ ከመይ ኢኺ? ደሓን እየ። ብመብዛሕትኡ ተሪእና ኣብዚ ናይ ዓመተ ምህረት ድማ በብሓደ ወይ ከዓ በብክልተ ዓመት ይፍልይ ዘሎ። ማስካኡ ዝረሓቐስ ኣይኮነን። ንክትሕዞ ከዓ ደሓን እዩ፣ ምቹእ እዩ። ቀስ ኢልኪ መልስያ፣ ህድእ ኢልኪ። ግዜኺ ከዓ ተጠቐምሉ ኢኺ። ኣብ 1990 ካብ ኣጻድፍ ሰሜናዊ ባሕሪ ክሳብ መለብሶ ዝዝርጋሕ ምብራቓዊ ግንባር ዓሪዱ ዝነበረ ሰራዊት ደርግ፣ ዓጢቕዎ ዝነበረ ናይ ሜካናይዝድን ሓይሊ ባሕርን ንዋታዊ ዓቕሚ ፈላሊኺ ዘርዝሪ። ዝውንጨፋ ሮኬትን ተወንጨፍቲ ሮኬትን ከምኡውን ፎኮስን ዓበይትን ንብረታት ማለት እዩ። ናይ እታ ግዜ ከተጠቐምላ እታ ሕቶ ኣስተውዒልኪ እንታይ ተሓተክላ ተረዲእኺ። ፈጠናት ጀላቡ፣ ፈጠናት ጀላቡ ዓጢቑ ብዝነበረ። ሓደ ነጥቢ ተዋሂብኪ ኣለኺ። ሰራዊት ደርግ ብመካናይዝድ ዓቕሚ 150 ዝተፈላለዩ ዓይነታት ታንክታት፣ ኣስታት 70 ዝኾኑ ከበድቲ መዳፍዕ፣ ልዕሊ 100 ረሻሻትን ብብዝሒ ጸረ ታንክ ሚሳይላትን፣ ኣብ ዓቕሚ ንዋታዊ ዓቕሚ ናይ ሓይሊ ባሕሪ እንድሕር መጺና ድማ ብሸውዓተ ስኳድሮን ዝቖመ 30 ዓበይትን ንኣሽቱን መራኽብ ውግእ ዓጢቑ ነይሩ። ራ ኢብራሂም፣ ኢብራሂም እውን ናይ ቁጽርታት እዩ ዝሕተኻ። ከመይ ኢኻ ንስኻ ከ ቁጽሪ? ጽቡቕ። እ? ጽቡቕ ትሕዞ ኢኻ። ኣዎ። ሕራይ። ቀቅድሚ ስርሒት ፈንቅል ብዝሒ ሰራዊት ደርግ ክንደይ ዝኣክል ነይሩ? ዓሪዱሉ ዝነበረ ግንባራት ከ ኣበይ ኣበይ ነይሩ? 18,000። ግንባር ከረንን ሰሜናዊ ባሕሪ። ምብራቓዊ ባሕሪ ግንባርን ግንባር ከረንን። ክልተ ነጥቢ ወሲድካ ኣለኻ ኢብራሂም። ቀቅድሚ ስርሒት ፈንቅል ብዝሒ ሰራዊት ደርግ 150,000 እዩ ነይሩ። ኣብ ዓሪዱሉ ዝነበረ ግንባራት ከኣ ኣብ ክልተ ግንባራት፣ ማለት ግንባር ከረንን ምብራቓዊ ግንባርን፣ ከምኡ እውን ኣብ ዝተፈላለዩ ነቑጣታትን ከተማታትን ዓሪዱ ነይሩ ማለት እዩ። ንእሽቲ ዓባይ ብነዊት ሆባይ ጎበዝ ሓለንጋይ ውልዶ ዘላላይ። ንእሽቲ ዓባይ ብነዊት ሆባይ ጎበዝ ሓለንጋይ ውልዶ ዘላላይ። ጭልቲ ቆልዑት ሙሉኣት መርዑት ኦሆ። ጋገሕ ጽባሕ ባኻ ተሃታ፣ ጋገሕ ጽባሕ ባኻ ተሃታ፣ ናብ እሾኽ ተመን፣ ናብ ቁርጽ ዓይታ፣ ናብ እሾኽ ተመን፣ ናብ ቁርጽ ዓይታ ላይ ኣሎ። ላላላላሎ። ኣይተረፍናን ንባዳምን ዝዘዓረስ ናይ ሰነን ተቓሊሰ መኪተዮ ብዓወተይ ዛዚመዮ። ኣይተረፍናን ንባዳምን ዝዘዓረስ ናይ ሰነን ተቓሊሰ መኪተዮ ብዓወተይ ዛዚመዮ። ንእሽቲ ዓባይ ብነዊት ኣባይ ጎበዝ ሓለንጋይ ውልዶ ዘላላይ። ንእሽቲ ዓባይ ብነዊት ኣባይ ጎበዝ ሓለንጋይ ውልዶ ዘላላይ። ሽክል ቆልዑት ሙሉኣት መርዑት ኦሆ። ከደነ ጎደ፣ ከደነ ጎደ፣ ዘዝተወለ ሳሕል ወረደ፣ ከይሓቅር ቁመተ 30 ዓመት፣ ወድና መልክዕና መሲሉ ሕመት፣ ግዜ ፈሪራታ ኣብ መፈጸምታ፣ ህዝበይ ደይባ ናብ ንግስነታ፣ ህዝበይ ደይባ ናብ ንግስነታ፣ ላይ ለይላሎ፣ ስላላላሎ፣ ይላላላ። እዩ። ከደ ነጎደ፣ ከደ ነጎደ፣ ዘዝተወልደ ሳዋ ወረደ፣ ሃገር ከውሕስ 30 ዓመት፣ ወግና መልክዕና መሲሉ ሕመት፣ ግዜ ፈሪዳ ናብ መፈጸምታ፣ ህዝበይ ደይባ ናብ ንግስነታ፣ ህዝበይ ደይባ ናብ ንግስነታ፣ ላይ ለይላሎ። ኣይተረፍናን መናምን፣ ዝጸዓረስ ኣይስእንን፣ ተቓሊሰ መኪተዮ፣ ብዓወተይ ዛዚመዮ። ስለ ለይላ ሌላሎ፣ ስለ ለይለ ሬኽዋ። ጅግና ሰራዊትና ፈታሚ ተልኾ፣ ጅግና ሰራዊትና ፈታሚ ተልኾ፣ ከቢድ ዘይረዝኖ ነዊሕ ዘይርሕቆ። ብዓወት መጺኡ ዕዩኡ ዛዚሙ፣ ብዓወት መጺኡ ዕዩኡ ዛዚሙ፣ ቅያ ሳሕል ገድሊ ሎሚ ተደጊሙ። ኣይተረፍናን መናምን፣ ዝጸዓረስ ኣይስእንን፣ ተቓሊሰ መኪተዮ፣ ብዓወተይ ዛዚመዮ። ስለ ለይላ ሌላሎ፣ ስለ ለይለ ሬኽዋ። ጅግና ሰራዊትና ፈታሚ ተልኾ፣ ጅግና ሰራዊትና ፈታሚ ተልኾ፣ ከቢድ ዘይረዝኖ ነዊሕ ዘይርሕቆ። ብዓወት መጺኡ ዕዩኡ ዛዚሙ፣ ብዓወት መጺኡ ዕዩኡ ዛዚሙ፣ ቅያ ሳሕል ገድሊ ሎሚ ተደጊሙ። ሎሪና፣ ከመይ ኣሎ ውድድር? ደሓን እዩ፣ ኣምላኽ ይመስገን። ትስዕርዮም ዲኺ ትመስሊ ዋላ? ብግዜ ንሪኦ። ኣብ ተስፋ ኢኺ ግና ዘለኺ? I hope። ግርም። ሕራይ፣ ኣብ 1989 ህዝባዊ ሰራዊት ኣብ ልዕሊ ጸላኢ ተጎናጺፍዎ ዝነበረ ዓቢ ዓወትን ጨቢጥዎ ዝነበረ ጸብለልትነትን ንምድልዳል ብመሪሕነት ህዝባዊ ግንባር ዝተወስደ መሰረታዊ ተበግሶ እንታይ እዩ ነይሩ? ኣብ እንዳዝለቑ ይኸዱ ነይሮም ማለት እዩ። ከምኡ እውን ኣብቲ ብብዝሒ ናይ ንብረታት ዝነበረ ሓገዛት ማለት እዩ፣ ኣብቲ ብዝሒ ናይ ሰባት እውን ኣብኡታት ነይርዎ ማለት እዩ። ቦታታት ከዓኒ እንዳሓዙን ኣይመለስክያን። እታ ዓመተ ምህረት እንታይ እያ ዝብል ዘላ? ኣብ 1989 እያ ትብል ዘላ። ኣብ ድሮ ዓመት ናይ ምሕራር ስርሒት ፈንቅል ማለት እዩ። ህዝባዊ ሰራዊት ኣብ ልዕሊ ጸላኢ ተጎናጺፍዎ ዝነበረ ዓቢ ዓወትን ጨቢጥዎ ዝነበሮ ጸብለልትነትን ንምድልዳል ብመሪሕነት ህዝባዊ ግንባር ዝተወስደ መሰረታዊ ተበግሶ እንታይ እዩ? ህዝባዊ ሰራዊት ቅድሚኡ ዓጢቕዎ ዘይፈልጥ ሓድሽ ዕጥቂ፣ ማለት ሚላንን ሬድ ኣሮውን ዝበሃል ጸረ ታንክ ሚሳይል ካብ ወጻኢ ብምእታውን ንዕኡ ዝዓጥቁ ኣባላት ብስቱር ብምስልጣንን ፍሉይ ናይ ጸረ ታንክ ኣሃዱ ከም ዝቐውም እዩ ገይሩ ማለት እዩ። እሰይ። ቤት። እሰይ፣ ብዛዕባ ስርሒት ፈንቅል እንታይ እንታይ ኢኻ ትፈልጥ? ብዛዕባ ስርሒት ፈንቅል ዝፈልጦ ደኣ መዓስ መዓስ ተጀሚሩ፣ እተን ብርጌዳት በዓል መን ነይረን፣ እንታይ እንታይ ቦታታት ሒዘን፣ ኣብ መዓስ ተሰሊፈን ነይረን፣ ክንደይ ኣንፈት መጥቃዕቲ ዝፈልጥ። ምስ ስርሒት ፈንቅል ብዝተኣሳሰር ቅድሚኡ ብዝነበረ ዓመታት፣ ኣብ 2 ዓመት 3 ዓመት እንድሕሪት ተመሊስካ ኣብኡ ዝነበረ ታሪኽ ከ ትፈልጦ ኣሎ ዶ? ቅድሚኡ ዝነበረ እንድሕሪ ኮይኑ ኸዓ ኣብ 1989 ብዛዕባ ናይ ሰላም ምስ ህዝቢ ደርግ ከም ዝደለዮን ካልኣይ እውን ኣብ 1988 ናደኡስ ከም ዝነበረ ኸዓ። ኦኬ። ጽቡቕ። በል ምስኡ ብፍላይ ምዛ ካልኣይቲ ዝበልክያ ትተሓሓዝ እያ እዛ ሕቶ። ኣስተውዒልካ መልሳ ኢኻ። ኣብ 1988 ክሳብ 1989 ካብ ከባቢ መንተብለ እግሪ ኣጻድፍ ሰሜናዊ ባሕሪ ንምብራቓዊ ጎላጉል ሰንጢቑ ክሳብ እምበረሚ ገምገም ባሕሪ ተዘርጊሑ ዝነበረ ምብራቓዊ ግንባር ቀንዲ ተልእኹኡ እንታይ ነይሩ? እንታይ እያ ትሓተካ ዘላ? ኣስተውዕለላ ኢኻ። እቲ ናቱ ቀንዲ ተልእኹኡ ዝነበረ ማለት እዩ፣ ነቲ መጀመርያ ነቲ ኣብ ዝነበረ ናይ ሰራቕን ማራታን ዝበሃል ቦታታት ንዑ ደምሲሱ ኣብ ሸባሕ ጋትላይ ከፊቱ ብኡ ዝመጽእ መካናይዝድ ብርጌድ ከፊቱ ካልኣይ ከዓ ኣብ ናይ ክሳብ ጸሓፍላምን ደብረ ማዕረን ዝበሃል ቦታ ዓሪዱ ሰራዊት ውረዳት ክመጽእ ምዕጋት። ነፋዕበት ምቁጻር ወይ ንባጽዕ። 3 ነጥቢ ወሲድካ ኣለኻ። እቲ ቀንዲ ተልእኹኡ ነቲ እንኮ መተሓላለፊ መስመር ስርዓት ደርግ ዝነበረ መስመር ኣስመራ ምጽዋዕ ምውሓስ እዩ ነይሩ። ሕራይ ሜላት፣ ሜላት ከብዚ ዲኺ ተወሊድኪ? እወ። ዓቢኺ? ኣብዚ ተወሊደ፣ ኣብዚ ዓብየ። ኣብዚ ኢኻ ዓቢኺ። ኣብዚ ከባቢ እንታይ ዝፍለጣ ዓድታት ኣለዋ? ኣብዚ ከባቢ? እወ፣ ኣብ ከባቢ ምጽዋዕ ምስ ስርሒት ፈንቅል ብምትእስሳር ታሪኽ ዘለወን። ፎርቶስ እምበረሚን፣ በዓል ዊዓ። በጺሕክየን ትፈልጢ ዶ? ኣይፈልጥን። ትፈልጥን ኢኺ። ሕራይ። ጽቡቕ ጌርኪ ኣስተውዒልኪ መልስያ ኢኺ እዛ ሕቶ። ምትሓዝ ወይ ምቁጽጻር መዓስከር ዓዲ ዕለ ነቲ ናብ ኣርባዕቲኡ ኣንፈታት መጥቃዕቲ ዝተንቀሳቐሰ ሓይልታት ህዝባዊ ግንባር ከም ዓቢ ብስራት ዝኾነሉ ምኽንያት እንታይ እዩ ነይሩ? እቲ በርባዕቲኡ ብሰሜናዊ ምብራቕ ሳሕልን ብባርካን ከምኡውን ብናቕፋን ተታሒዙ ዝነበረ በርባዕተ መኣዝን ናይ ጸላኢ ነዚ ብምርዓድ ነዚ ናይ ጸላኢ ኩሉ ስርሒታት ብምምኽኻን ማለት እዩ። ነዚ ኣርባዕተ መኣዝናት ሒዝዎ ነበረ ወይ ከዓ ከምኡውን ኣብ ዓዲ ዒለ ሒዝዎ ነበረ ብምምካን ማለት እዩ። ከምኡውን ንቕድሚት ንኽግስግስ ንህዝባዊ ግንባር ድማ ሓጊዝዎ እዩ ማለት እዩ። ኣይመለስክያን። ዓዲ ዕለ እቲ ቀንዲ መእዘዚ ቦታ ብምንባሩ ምትሓዝ ናይቲ ቦታ ጸላኢ እዝን ቁጽጽርን ከም ዘጥፍአ ብምግባር ሰራዊቱ ተበታቲኑ ከም ዝሃድም ዝገበረ መጥቃዕቲ ብምንባሩ እዩ ንህዝባዊ ግንባር ከም ዓቢ ብስራት ዝኾነሉ ስርሒት ኮይኑ ማለት እዩ። ኢብራሂም፣ ከመይ ኣሎ ውድድር? ጽቡቕ። መለስካያ ዶ እዛ ሕቶ? እወ። መለስካያ ነይርካ? እወ። ካልኦት ሕቶታት ከ ዝተጋገይወን? ኩሉ። ምመለስካያ ነይርካ? እወ። ኩሉ ትፈልጦ ነይርካ ኢኻ። እሞ እዚኣ እውን ትፈልጦ ግበረልካ እሞ። ሕራይ። ኣሜን። ሕራይ። ናይ 0 ሰዓት መጥቃዕቲ ስርሒት ፈንቅል በየን ኣንፈት ንዝነበረ መጥቃዕቲ ዝምልከት ነይሩ? ሕቶ ኣስተውዕለላ ኢኻ። የማን። ቢ። ብየማን ዝነበረ መጥቃዕቲ ካብ ደንጎሎ ክሳብ ገምገም ባሕሪ ዝነበረ። 2 ነጥቢ ወሲድካ ኣለኻ ኢብራሂም። ጽቡቕ ኣለኻ። ነቲ ብየማን ዝነበረ ኣንፈት ናይ መጥቃዕቲ እዩ ዝምልከት ነይሩ። ብየማን ክልተ ኣንፈታት ናይ መጥቃዕቲ ነይሮም ማለት ነዚኦም ምምልከት ነይሩ። ከምኡ እውን ነቲ ኣብ ታባ ከንቴባይ ከጥቅዕ ዝተመደበ ሓደ ክፋል ናይ ሳልሳይ ኣንፈት እውን ይምልከት ነይሩ ማለት እዩ። ናይ መወዳእታ ዙርያ ሕቶታት እየን። ዶሪና፣ ማሕበራዊ ስነ ፍልጠት ዲኺ ዋላ ትፈትዊ ዋላ ባህርያዊ ስነ ፍልጠት? ኣርት እንደ ግን ብዙሕ ሂስትሪ ገለ ኣይኮንኩን፣ ኣብ ጂኦግራፊ ክስተይ ሓይለ። በል ናይ መወዳእታ ሕቶ ኸያ። ኣብ ሚያዝያ 1988 ኣብ መንጎ ህዝባዊ ግንባር ሓርነት ኤርትራን ውድብ ህዝባዊ ወያነ ሓርነት ትግራይን ኣብ ወተሃደራውን ፖለቲካውን መዳያት ብሓባር ንምስራሕ ዘኽእል ዝተፈረመ ስምምዕ ዕላምኡ እንታይ እዩ ነይሩ? እቲ ናይ ምጽዋዕ ማለት እዩ፣ መሬት ናይ ምድሪ ባሕሪ፣ ከምኡውን እቲ ኣብ መሬት ዘሎ ኣብቲ ናይ ምጽዋዕ ክማቐልዎ ስምምዕ ኣብኡታት ገይሮም ማለት እዩ። ወይ ከዓ ኣብቲ ናቶም ዝነበረ ምንጪ ናይ ባሕርታት ሃብትታት ማለት እዩ፣ ካብኡ ክማቐልዎ ወይ ከዓ ካብቲ ናቶም ሰራዊት ክህብዎ ማለት እዩ። ኣይመለስክያን፣ ኣየስተውዓልክላን መስለኒ። እታ ሕቶ ሓደ ኣብ ሚያዝያ 1988 እያ ትብል ዘላ። ካልኣይ ከዓ ኣብ መንጎ ህዝባዊ ግንባርን ኣብ መንጎ ህዝባዊ ወያነ ሓርነት ትግራይን ዝተፈረመ ስምምዕ እያ ትብል ዘላ። እቲ ቀንዲ ዕላምኡ ከዓ ንምንታይ ነይሩ? ናጽነት ኤርትራ እናተቓረበ ይመጽእ ስለ ዝነበረ፣ ኣብ ኤርትራ ጥራይ ዘይኮነ ኣብ ኢትዮጵያ ስርዓት ደርግ ገሊፍካ ሰላምን ምርግጋእን ብምፍጣር ንክልቲኦም ህዝብታት ናብ ሓድሽ ታሪኻዊ ምዕራፍ ዘሰጋግር ሃዋሁ ምርግጋጽ እዩ ነይሩ ዕላምኡ ማለት እዩ። እሰይ። ቤት። ቤተ መዘክር ኣቲኻ ትፈልጥ ዶ? እወ፣ ክልተ ግዜ ኣትየ ይፈልጥ እየ። እንታይ ኣሎ ዝመሰጠካ ኣብኡ ነገር? ንዓይ ዝመሰጠኒ እታ ኣብኡ ዝነበረ ናይ ቀደም ጥንቲ፣ እታ ናይ ቅድሚ 1 ሚልዮን ዘለዎት ናይ ሆሞ ኤረክተስ ዝነበረ ወይ ከዓ እቲ ናቱ እዚ ሸኾና ርእሲ ወይ ከዓ ካልኣይ ከዓ እቲ ናይ ቅድሚ ክንደይ ዓመታት ዝተረኽበ ኤሪትሮም ማእከል ገብረ ክርስቶስ ዝበሃል ካብዞም ናይ ሕጂ ዘለዉ ኤሌፋንትሲ ናቶም ኣንሰስተርስ ዝነበረ ወይ ከዓ ቅድሚኦም ዝነበረ ካብኦም ፍልይ ዝበለ ዓይነት ኤሌፋንት ክርኢ ከለኹ ንዓይ ዝመሰጠኒ ማለት። ካልኣይ ከዓ ኣብቲ ናይ ወተሃደራት ማለት እዩ፣ ንሓደ ከምዚ ኣርቫጎራስ መስለን ዝበሃል ኣሎ፣ ንዕኡ ሲ ልክዕ ከም ሓንቲ ሲንግል ኣውፂኦም ተጠቐሙ ተጋደልቲ ከዓ ኣውሪእና። እዚ ከዓ ንዓይ ሕጂ ካብቲ ዝመሰጠኒ ማለት እዩ። ሓደ ዓብዪ ነገር ኢኻ ነጊርካና። ጽቡቕ። እሞ ናይ መወዳእታ ሕቶኻ ክሓተካ። እሺ። ከምዛ ዝመለስካያ ዝገለጽካልና ጌርካ ከዓ ትምልሳ ትኸውን። ኣይ፣ ኣምላኽ ፈልጥዎ ንሓስብ። ኣብ ናይ ብረታዊ ቃልሲ ቀንዲ ምንጪ ኣጽዋርን ተተኳስን ህዝባዊ ሰራዊት ካበይ ነይሩ? እቲ ቀንዲ ካብ ጸላኢ፣ ምኽንያቱ ንጸላኢ ብብረቱ ብጥይቱ ስለ ዝበሃል፣ እቲ ቀንዲ ሲ ናይ ህዝባዊ ሰራዊት ዝነበረስ ካብ ጸላኢ ዝረኽቦ ነይሩ። ሙሉእ መልሲ። ህዝባዊ ሰራዊት ንጸላኢ ብብረቱ ብጥይቱ ብዝብል ጭርሖ ኣብ ዝተፈላለዩ ዓውደ ውግኣት ካብ ሰራዊት ኢትዮጵያ ዝሰለቦ ኣጽዋርን ተተኳስን ዓጢቑ እዩ ዝዋጋእ ነይሩ ማለት እዩ። ሜላት፣ ናይ መወዳእታ ሕቶ ኸያ። እዛ ውድድር እታ ኮይና ቡያ ተባሂላ ትፈልጥዮ ዶ? እወ፣ ቡያ ናይ ንግስቲ ቡያ ሽከና ዝተረኸበሉ ኮይኑ፣ ክሳብ ልዕሊ 1 ሚልዮን ዝገበረ ሽከና ርእሲ ኮይኑ፣ ኣብ ቤት መዘክር እውን ተደኪኑ ይርከብ፣ ንረኸቦ ኢና ማለት እዩ። ኦኬ፣ ኣብ ቡያ ዝተባህለ ቦታ፣ እቲ ቦታ እዩ ቡያ። እቲ ዝተረኽበሉ ሽከና ናይ ሓዋ ወይ ከዓ ሄዋን ትበሃል እዩ። ኣብ ቡያ ኣብ ቀንዲ ቦታ ከዓ ሲሞት ዝተባህለ ቦታ ዝተረኽበሉ ስለ ዝኾነ፣ ብኡ ምትእስሳር እዩ ቡያ ዝበሃል ውድድር ማለት እዩ። ሕራይ፣ ናብ ሕቶ ክኸይደ። ኣብ ናይ 8 ለካቲት 1990 ውዕሎ፣ ህዝባዊ ሰራዊት ጎኒ ጎኒ እቲ ባጽዕ ንምሕራር ዝኸፈቶ ሓያል መጥቃዕቲ፣ ኣቓልቦ ጸላኢ ንምግዓዝ ኣብ ካልእ ከባቢታት እውን መጥቃዕቲ ኣካይዱ ነይሩ። እቲ መጥቃዕቲ ኣበየናይ ቦታ እዩ ኣካይድዎ? ሕቶ ኣስተውዕልላ። ናብ ኣስመራ ንምኻድ ንጊንዳዕ ኣብ 8 ለካቲት ኣብ 1990 ንባጽዕ ክሕዞ ኣብ ናይ 0 ሰዓት ማለት እዩ። ጎኒ ጎኒ ድማ ጸላኢ ነስመራ መታን ንኸይድይብ ከምኡ ናብ ጊንዳዕ ፈኒዎ ነይሩ እዩ። ህዝባዊ ግንባር ድማ ናብ ጊንዳዕ ፈኒዎ ነይሩ እዩ ማለት እዩ። ምኽንያቱ ዝሓዞ ቦታ ወላ እኳ ይሓዙ ደኣ እምበር ስለ ዘየቕሰኖ ድማ ንህዝባዊ ግንባር ናብ ጊንዳዕ ድማ ሰዲድዎ ነይሩ እዩ ማለት እዩ። ከምኡ እውን መስመር ናይ ኣስመራ ናይ ባጽዕን ዓጊትዎ ነይሩ እዩ። ኣይመለስክያን ሜላት። እዚ ኩሉ ዝጠቐስክዮ ኣካል ናይቲ ንባጽዕ ንምሕራር ዝተኻየደ ኲናት ኮይኑ፣ ንዕኡ ንምጥምዛዝ፣ ንጸላኢ ንምድህላል ግና፣ ንባጽዕ ንምሕራር ኣብ ዝገብሮ ዝነበረ መጥቃዕቲ፣ ኣቓልቦ ጸላኢ ንምግዓዝ ኣብ ዓረዛ፣ ደቡብ ማለት እዩ፣ ዝነበረ ሰራዊት ጸላኢ ኣጥቂዕሉ፣ ከቢድ ክሳራ ድማ ኣውሪዱሉ እዩ። ኢብራሂም፣ ናይ መወዳእታ ሕቶኻ እያ። እወ። ክንደይ ነጥቢ ኢኻ ክትወስደላ እዚኣኸ? ሙሉእ። ሙሉእ ኢኻ ክትወስደላ። እወ። ንስኻ ካብዚ ቤተ መዘክር ኣቲኻ ትፈልጥ ዲኻ ናይ ዞባ ሰሜናዊ ቀይሕ ባሕሪ? እወ። ኣብኡ ዝመሰጠካ ነገር እንታይ ኣሎ? ኣብኡ እስኪ እዚ ኣብ ባሕሪ ዝነበረ ዓሳ ነባሪ ወይ ክንዲ ዝኸውን ቁመት ንውሐት ዘለዎ እስኪ ኣብ ባሕሪ ብኸመይ ይነብር ኢለ እስከ ታሽሙ ገይረ። እሞ ዳይቭ ጌርካ ኣብ ውሽጡስ ሓንቲ መዓልቲ ኣቲኻ ትሪኦም ትኸውን ኢኻ። ኢንሻላ። ሕራይ፣ ናብ ሕቶኻ ክሰግር። ብ11 ለካቲት ህዝባዊ ሰራዊት ኣብ ሮራ መንሳዕ ዝነበረ ጸላኢ ዘጥቅዓሉ ምኽንያት እንታይ እዩ ነይሩ? እንታይ ውጽኢት ከ ተረኺብዎ? ኣይመለስካያን። ህዝባዊ ሰራዊት ኣብ ሮራ መንሳዕ ዝነበረ ጸላኢ ዘጥቅዓሉ ምኽንያት፣ ጸላኢ ካብ ግንባር ከረንን ሰራዊትን ኣጽዋርን ናብ ምጽዋዕ ንኸየንቀሳቕስ ዝዓለመ መጥቃዕቲ እዩ ነይሩ። እቲ ካብኡ ዝተረኽበ ውጽኢት ከኣ፣ ጸላኢ ኣብ ገለ ድፋዓቱ ስለ ዝተደፍአ፣ ተወሳኺ ሰራዊት ንኸይስሕብ ብመጠኑ ጸቕጢ ፈጢሩሉ ማለት እዩ። ሕራይ ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ንሎሚ ዝሓዝናዮ መደብ ኣብዚ ዛዚምና ኣለና። ኣብ ዝቕጽል መድረኽ ክሳብ ንራኸብ ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ ቡያ።